ማእከሉ ኣብግመ ጽላሉ ብጣዕሚ ዜማ ዕዋፋት ልበይ ተዓንጊሉ ክቡራትን ፍትዋትን ስድራ እግዚአብሔር ናይዚ ዩቲዩብ ቻናል ቤተሰብ ዝኾንኩምን ዝኾንክንን ከመይ ኣለኹም? ከምቲ ሰላም ዘለኽዎ ሰላም ክትህልወለይ ሰናይ ትምኒተ እዩ። ብምቕጻል ድማ ናብዚ ዩቲዩብ ቤተሰብ ዝኾንኩም ላይክ እንዳገበርኩም ኮሜንት እንዳጻሓፍኩም መተባዕኹም ኣይፈለየኒ ኣሕዋተይ ማዓረይ። ቤተሰብ ዘይኾንኩም ድማ ሳብስክራይብ ብምግባር ቤተሰብ ኩኑ እና ለማዓንቲ ሒዘልኩም መጽኢ ዘለኹ ሩዝ ብድጃጅ እዩ ማለት እዩ። በክሬም ጌርና ክንሰርሕ ኢና ለማዓንቲ ምሳይ ተኸታተሉ ፍትዋተይ። ያው ሽጉርቲ ዘይቲ ጌረና ቆለኹ እየ ከምታ ትርእይዋ ይቆሊ ኣለኹ። ያው ዝድጃጅ ከቲፈ ክገብሮ እየ ማለት እዩ። እንዲያ ጌርና ይሕብር ነብላ ብጣዕሚ ቀላልን ጥዕምትን እያ ባይዘወይ ማለት እዩ። ሰሪሕኩም ብልዑ። ከዲነያ ጸኒሐ ከምዚ ኢላ በሲላ ኣላ። ያው ሕጂ ኮሚደረ ገይረሉ ኣለኹ። ካኩለይ ድማ ስፈጣንያ ከምዚ ግዜ ገለሲ ብዙሕ ይትወስደልካ ደስ ዝብለካ ነገር ያው ባህራት ንገብር ምስኪርና መስል ነብላ ሸንከዴና ንጽንሓ ሕጂ ንእሽተን ሰልሳ ንገብረሉ ሕፍስ ክብልና ምእንታን እንዲህ ጌርና ሕብር ነብላ
ያው እሺ ከደና ነብስለይና ይኸው ከምቲ ትርእይዋ ብደንብ ሓወቂዕዎ በሲሉሎ ሕጂ ድማ እዚኣ ክሬም እያ ማለት እዩ ክሬም ጠበኽ ኩላ ኢና ንገብረላ ያው እዚ ክሬም ናይ ምግቢ ብጣዕሚ ጥዑም ባይዘወይ መራይ ደስ ዝብለካ ከምዚ ጌርክን ጨው ክንጣዕምክን ገለ ከም ገለ እዩ ምስ ሩዝ ትበልዖ ያኒ ምስ ዝኾነ እዩ ዝብላዕልካ ብቻ ግን ኣነ ሩዝ እየ ሰሪሐ ምሳኣ ይኸው ነዚኣ ትመስል ሩዝና ከመይ ትርእይዋ ጋይስ ኮሜንት እስኪ ጻሓፉ ርእዩ ተገለታት ፀብሕና ድማ ርእይዋ ነዚኣ ትመስል ናይ ኣሕዋተይ ማዕረይ ኮሜንት ላይክ ሸር ኣይትሕመቑ ኩለኩም ይደሊ ክስካዕ ብርኻሊእ ንራኸብ ድማ ሰላም ኩኑለይ ቪድዮ ድማ ክሳብ መጨረሻ ክትርእይዎ ተስፋ ይገበር ኣሕዋተይ ማዕረይ